ባና፣ ባና፣ ባና። ጨጉሪ መጻላይ ኮንኩ ይሕሰበለይ ድዩ ይብለካ ኣሎ? ኮይኑ ኢለ ይሓስብ ኢሉ እባ ይሓስበሉ ኣሎ። ናይ ሓሳብ። ኣጥዕዩ ድዩ? ወይ ወደይ፣ ናብ ማንካ ዲኻ? እንታይ ኾንካ? ወይ ማሕበር ማዕረይ። እንታይ ኾንካ? ዋ። እና ኣለዋ ድዩ? ጽሪት እኮ እያ ክኸድ እየ ትብላ። ወይ ጓለይ፣ ላበይ? ልምግዳል ድያ ትብክላ በቃ። እንታይ ትገብር? ማይ ገጫጭብ እኒኦ ክትጫወት። ኣትዮ ተኾይና? እ? ኣይ ጓለይ፣ ኣይ፣ ምን እዩ ዘሕስብለይ? እንታይ ኣስተክላ ዲኻ? ሕደግ እያሱ ኸደዋይ። ፍል ንእሽተይ። ንእሽተይ ትረጋጋዕ ባዕላ በቃ። ወይ፣ ኣቶም ሰወደይ፣ ክጥብራ ኣባ ምንድን እዋ እዩ? እ? ተኸደት ኸሙሽ መን ይቕበላ? ህፃን ቆልዓ እኮ እያ ማሚ። ቆልዓ ኢለያ እኮ እሞ ከተዓብል ኢላ ትብክል ኣላ። ጨኒቕኒ። እንድሕር ልምድፋር በቂዐስ ከመይ ኢለ ልምግዳል ይበቅዕ ኢላ እኮ ትብክል ኣላ። ዋይ። ኣይ ጓለይ፣ እቶም ወለዳ ተራእይዋ እኮ እዮም ዝኾኑ። እቶም ወለደይ ብቅድሚ ዓይኒ ዝቐተሉ ኩሎም ናይ ኢዶም ከምኡ እያ ትብላ። ኣይ ኣነ። ደሕና ሓዲርካ ትመጣ? ኣታ እንታይ እዩ እቲ ገጽኩም? ኣኮዋተይ ዶ እዛኻትኩም ዘፍዚፍኩማ ተኮ? ሰጢሕናዮ ዶ ወደ? ዋ፣ ሰጣጣሓ ተልኹም ኮይ ዘርጥራ? ዋ። ዳምሲ? ኣክቡማ፣ ኣክቡና፣ ምሩኽ ገጽ የጥዕመልካ እያ። እንታይ ዓይነት ቤት እታ? ፈትዮ ደሞ ሰጢሕ እየ ኮይኑ። ዋ። እታ እሞ ፈቲኻ ኣይትስጣሕያ፣ ፈቲኻ ደኣ ኣክቦ እዛኻ። እንታይ ኢሉ ሓሳባት እዮም እዚኣቶም? ብስሩ እንታይ ድኹም ኮንኩም? ጥሪት ተለይኸድኩ ኢላ ትቸግርላ። ላበይ ተለይኸድኩ ትብላ? ዋይ፣ ላብ እሞ ክንብሎ ኢና። ክጋደል ክኸድ እየ እያ ትብለና ኣላ። እንታይ እሞ እዩ እዚ እንታይ ኢለ ጨናቕ? ነለይ ትኸድ እሞ? ዋይ፣ ጠስሚ! እንታይ እኒኦ ጸገም እዚ? ህፃን ቆልዓ እሞ ገና ቁሳሊ ሕርሽ ለይትኻየድ ትብል ኣፍካ መሊእኻ። ዋይ፣ ቀልዲ እዩ፣ ዝርብሕዋ፣ እታ ቀልዲ እዩ፣ እታ ነገር ኣሎ እዩ፣ እዛ ቀልዲ እዩ ብእውነት። ዋ፣ ትገጽኩም ፍትሕ ተበልኩም ኢልና ኢና እምበይ፣ ዋ፣ ከመይ ኢለ? ጥዕና ይብልካ ኢልካ ካብ ስሩ። ዋ፣ እታ ምስሌማ ኣስቴ እባ ይሰምዕ ነይሩ እዛ። ዋ፣ ቀስ ኢልካ እኮ ኣይትውግዕ፣ ተስምዐትካ እንታይ ክበሃል? ኣበይ ነበረ ሕሙም? ዋ። ኣይ፣ ከምዛ ኣካይዳኻ እኮ ኣብ ግዛዕ ዝበጽሕ እኮ እዩ ዝመስል እዚ ቆልዓ እዚ። ጠስሚ ድብልኻ ሰብ ግን ትኸደካ ኣላ እያ ብስሩ። ኣብ ቅድሚ ቆልዓ እንታይ ይበሃል ለይበሃል በቃ ምፍላይ ኣበይካ። ማሚሲ፣ ቆልዓ ሰብ ግንባር ቆልዓ ተውጋእ እንታይ ጸገም እኒኦ? ካብኡ ለጠስሚ ርእሶም ሊጣቶ እያ እምበይ። ኤድወ፣ እታ ቆልዓ ልብልኽያ ኣነ ብስሩ ተቐቢለ እያ ብስሩ። ብዳሕና ገይረ ማለት እዩ። ገና እኮ እየ እንታይ ዶ ልዕለላ እዛ ዓለም። ኣቡሽተይ፣ ውይ፣ ምንታይ እሱ? ኣቡቱቱ። ውይ። እንታይ እዩ? ንዓስ ዝወደይ። ስባሕ ስባሕ ጎሎ፣ ልወልኻ ስማዕ፣ ልሃውኻ ብላዕ፣ ልወልኻ ስማዕ፣ ልሃውኻ ብላዕ። ኣይበልዕ ይሰምዕ፣ ትግራዋይ እኮ። እቲ ወግዒ፣ እቲ ትግራዋይስ ይሕሰም፣ እ? ትግራዋይስ ልወልዎ ይሰምዒ። ይሰምዕ ለባ ይበልዕ ለባ። ዋይ፣ ማሚሲ፣ እታ ምብላዕ እኮ ልጠስሚ ትምልከቶ እዩ። ተውሳኾ። ክቁጥብ መኣስ ለምግቢ ሓሲቡ ይፈልጥ ኮይኑ እዮ። ኧረ ብማርያም ቃጡን፣ ዋተ ጓለይ ካብ ርእስና እንደወረደ፣ እንታይ ኣንገርናኻ? ሰፊሕ ልዕለ ግዲ ኮይኑሲ፣ ውረድ ውረድ ኣይመጸካ ብስሩ ሓቂ ኣብኡ። ሞት ን4 ኪሎ ቆልዓስ ገፊሓቶ እያ እተዋ እምበር የወርድ ኢሉ ኣሎ። እ? ጠስሚ። ግን ወይዘሮ ጽርሃ ተፈጥሮ እዩ ትሓጭጫ። እ? ምሳይ ኮነ ይባእስኽን፣ ምስቲ ዝፈጠረኒ ኢኽን ትባእሳ። ጠስሚ፣ ላ ካልእ ትኽዶ፣ ዝተዋሃብካ ለይትበልዐሉ ምኽንያት ተናገር ሕዚ። መልሲ ስኢነ ድዩ መሲልኪ ሱቕ ተበልኩ? ኣነሲ ትግራዋይ እየ። ሰሪሐ ልመረፅክዎ እምበይ ልመረፅለይስ ኣይበልዒ። በቃ። ጠስሚ ግን ርእስኻ ካብ ደላልነት ወፃኢ ብጣዕሚ ኢኻ ትጥቀመሉ ኣለኻ። እኒኣ እያ። ከምቲ ዕድል ዘይብሉ ድኻ ኮይኑ እምበይ ርእሱስ ናይ ዶ ይሰፍሕ እዩ ጓለይ? ኣይ፣ ወይዘሮ ፅርሃ ቆፎ ይትረኣያ። እቲ ዕድል ዘይብሉ ድኻ ኸታ ኾነ? ብሕቖ ወዲኡ ፍንጩ ይስበር። ድኻስ ወድቂ ልገርም ነይሩ ጓለይ። ድኻ እኮ ልመሬት ቀረባ እኮ እዩ። ኣረ ናተሓሳስባ ድኻ ትኾኑ ስለ ኣብ መቃብር ለቀረባ እዩ። ቀደም ለኡ ደኣ ኾነ ነይሩ ኣብቲ መቃብር ሰ። እወ፣ መኣዝ ወፂኡ። ትወፅእ ኣለኻ ዶ ኾንካ ኣይትወድቕ። ለይኾነ፣ ዋይ፣ ዋይ። ባዕልኺ እኮ ኢኺ ተስተኻኽልዮ። ዋ፣ ሓሳብ ገዛ ክራይ ድዩ ብድላል ክመፀልኪ ደለኺ? ሓሳብ ሓሲብካ እዩ ልመፅእ። እታ መሕሰቢ ተልያስ። ዋ፣ መስለክኒ ወይዘሮ ፅርሃ? ይመስለኒ። ምስቲ ልጀመርካዮ ወድእ። ዋይ፣ እዛ ማእዲና እኮ ታዲያ። ሓሳብ ብሓሳብ። እ? ኣታ ብልሓስካ ትሰብሰብ፣ ዋ፣ ጥዕና ይብልካ ኢኻ። ዋ፣ ሕሙም ዲኻ ንስኻ? ምሕሳብ ኣይትኽእሊ? ልውጋዕ ልውጋዕ ኣይትፈሊ? እንታይ ዓይነት ደንቆሮ ኢኻ ንስኻ? እንታይ ኢኻ እዚ ገይርካ እስቲ ንገረኒ። ላብ ቁስልስ ጨው ትንስንስ? ኣታ ወደይ ቀልዲ እኮ ኢልናካ፣ እንታይ ኮይኑ እዚ ወደ? ገይራ ቀልዲ ወፂኣትልካ እኒኣ በይዛኻ። ብጣዕሚ ኢኻ ጎበዝ። በቃ ስሒቕና ብጣዕሚ ደስ ኢሉና። ኸዚ ኣነ ትኸይድ ማለት ድዩ ከምዚ ኢለና ደካ ኣሎ? እወ፣ እ? እወ። ኣነ ኸስ ከምኡ ይመስለኒ። እ? ኣነ ኺድ ዝበልክዋ ዘይኮነሲ፣ ልምንታይ ቀዲማትኒ በረኻ ምኻድ ሓሲባ? ልምንታይ ኸሲ ሓዲጋትኒ ትኸድላ ኢልካ ኢኻ ትናደድ ኣለኻ ኣይ፣ ይመስል። ኣታ ደመይ ትፍልሕ እየ ዝስብካ። ኣይ፣ ናይ ኻኒ ደም ነሱ ኢልካ ዋይ። ታኽ ታኽ ኢላ ፐርሙዝ ኣቕሚጥካ ዓል ዓረፍካ ስተዮ። ኣታ ጠስሚ ንስኻ እኳ ኢኻ ተጋጊኻ። ዋይ፣ ኣብቲ ጸላእትና ቆልዑ ሓሽሽ ላደዘዙ እዮም ለበረኻ ለእትይዎም ኣለዉ። ብኸምኡ እዮም ልዋግኡልና ኣለዉ ላበሉ። ኣብ ናይ ዓለም መድረኽ ሽምና ይጸልሙና። ድሓር ስኻ ለሎ ሰው ዝኽዲ ክትብላ ኢዶ። ኧረ ንገርለይ፣ ድንዙዝ። ተረጋጋዕ ማስኻ ለድሕናዋ። ከመይ ኢሉ ክረጋጋዕ? ማዕበል ንዴት እኮ እዩ ልዒሉሉ። ለኳሲታ። ማዕበል ንዴቱ ግዛዕ ምዛዕ። በቃ ግዜ ግን ክለኩስኮ ዶ? ለኳሲቶ ማይ ትለኒ። ስማዕ ደባ ወይዘሮ ፅርሃ። ብቐደማይ እንታይ ኢልክናኒ? ሓደ ሰብ ነፃነቱ ተስኢኑ፣ ክብሩ ተደፊሩሲ፣ ልቱ ነፃነቱ ለስኦኖ፣ ልቱ ክብሩ ልደፈሮ ሰብ ከጥፍኦ እየ ኢሉ ተተላዒሉስ ማንም ክኽልክሎ የብሉይ። ምኽንያቱ እሱ ተጥፊእዎ እዩ ክብሩ ነፃነቱ ከግኒ ልኽእል። ኢልክና እንዶ? ዋ፣ እንታይ ኮንኩም ባዕልኽን መምፅኢ ደርፊ፣ ባዕልኽን መጥፍኢ ደርፊ ትኾና። ዋ፣ ተገኒኻና ኢኻ። ኣታ ጠስሚ፣ ካብቲ ሙሉእ ወግዕስ ርብዒ ወግዒ ልሓዝካ እኮ ኢኻ መከራ ተገንንዮ። እቲ ኩነታት ጥዕናሲ ይፈቕዶ ዶ ግምት ኣእቲ። እቶም ጀጋኑና ልቶም ጸላእቲ ልድምስስዎም ኣለዉ እኮ ብሓሞት ጥራሕ ኣይኮነ፣ ብርእሲ ለ እዩ። ታማ ደዋይ ርእሲ ልኽስ ላውዚ ጠቂሙኺ። እ? ዋይ፣ ትሰትየሉ ሸኽላ ዶ መሲልካ ርእሲ እኮ እዩ። እንታይ ድማ እዚ? እሱማ ርእሲ እዩ። ግን እስካ ርእስኻስ መልሓስካ ዓብዩ ጠስሚ እዩ። እንጀራ እዩ መልሓሲ ኮይነ ባዕሪ። እንጀራ እኮ። እሱ ኢለ ከምዚ ኢሉ ትሪኦ ተለኹሲ፣ ዝኾነ እሞ ለለ ዝርእሲ እዚ፣ እሞ ለለ ሃምለይ ሓሰሉ ትዝ ትብለ እንተሎ። እንታይ ይመስለካ? እንታይ ዝኾነ እኒኦ ዶ? ሰብ ዘይነብረሉ ግን ቆንጆ ክድመስቆ እዩ። ንዓ ጉጅ ካውፀሉ ዝሓወይ፣ ንዓ ጉጅ ካውፀሉ። ኣታ ካብ ርእሲ ደብሮ ድዩ እዛኻቶም? ዋ፣ ከመይ ኢሎም ክወርዱ? መችይዎም እያ፣ ሰፊሕዎም። ምንም ክወርዱ። መዓልትኻ እያ ሂባትካ፣ በቃ ተቐበል ዝብልካ። እዎ፣ እዎ። መዓልትኻ ልሃበካ መን ሂበካ? እ? ደቀረይካ ኣጋሻ ሰጢቕካ ፃዕሙ እያ። ዋ፣ ዋ። ትኾንኪ? ጠስሚ። ካብ ቅርሺ ወፃኢ እሞ ኣደዋይ ኢላትኒ ካብ ትብል ወፃኢ ምሰላ ንመጀመርያ ግዜ መሲሉ። ኣድዋይ መሲልካ ንገሮ ኣለኹ መስሎ እኮ እዩ ኦረ ኮይኑኒ። ብራዘር፣ ደጊሙ ኸይ፣ ደጊማ እኮ መዝለ። ጠስሚ ግን ተሳኺዓትልካ እያ፣ ብሓቂ ጎለ እቲኻ ኢኻ። እዚ ስራሕ እኮ መሲልኩም እንዲያ። ዋህዋት። እዚ ናይ ግበር ነገር እኮ እዩ ዝግበር ለ። ብቐደም ናብቲ ካፌ ኣትየልክንሲ። ለይ? ጠስሚ ካፌ ኣቲኻ? ኧረ ዝገርም ለውጢ እዩ። ብጣዕሚ እምበይ። ጽንሑ ዶ? ሰራሕተኛ ክቆጽር ኣትዩ ከይኮን ጽንሑ። ዋይ፣ ጽቡቕ ግምት ነይሩ ወይዘሮ ጥራሕ ግን ቁርሲ ከልዕ እየ ኣትየስቲ። እንታይ እዩ ክመጽእ እዩ? ኣዚዝካ ድዩ? እ? ባዕልኻ ቅርሺ ኣውፂኻ ከፊልካ። ኣይ ኣሕዋተይ፣ ቀደማኹም ቅርሺ ከይጣፍኡ እኮ እዩ ሓልዮምለይ እኮ እዩ እታ። ኣሕዋተይ። ለይ ኣመልኻ፣ ካብ ዳጅ ምልቕልቕ ወፂኻስ ኣብ ካሊእ ምግቢ ቤት ኣዚዝካ በሊዕኻ። እሞ ለቡቲ ሒሳብ ለይ ምውዳቕካ እኮ እዩ ዝገርም። እ? ሓሲብካ ዲኻ? ሓልዮት እኮ እዮም ሞይቶም፣ እ? ሓልዮም ሞይቶም። ህዚ ከምዚኣ ገይሩ ሓልየልካ መን እዩ ጠስ-? ዋ፣ ኣይ ትግና። እ? ዋ። ኣይ፣ ከምዚ ሓልየልካ ሰብ። ርእሲ ርእስኻ ኣላ ተኳዕል ጥብር ሰብ። ኣይ ትግና፣ ግን ኣሕዋት፣ ኣብቲ ካፌ ሻሂ ቡን በልኒ እኒኦም እዩ። ኣነ እንደ ሕማቕ ነገር ሓሰብኩ። ዋ። እንታይ ሓሲብኪ? እንታይ ኸ ለይትሓስብ፣ እንታይ ኮይና ለይትሓስብ? ሕሰብ እየ ኣደዋይ። 50 ቅርሺ፣ ልዕሊ 50 ቅርሺ ክትኾን ትኽእል እኮ እያ እዛ ምግቢ። እሞ ሕሳብ ክፈል ትብልዎ ተለዉ፣ እዛ ዋጋ ትፈልጣ ተሎ፣ ኣብኣ በጠቕ ኢሉ ትወድቕ ተሎ፣ እዞም መሳሰይቲ መፂኦም ማይ ላገጨው፣ መድሓኒት ለሃው፣ ንፋስ ለሃው፣ ደሓር ኣምቡላንስ ፅዊዖም ሕክምና ወሲዶም ኣብኡ ላተሓከመ እኮ እዩ ክረኣ ንኽእል። ሕሰብ እየ ናይ ጭንቕ ጭንቕ ኮዶ። ሓደጎም እዚኦም ተታሒዞም ከዓ እዮም እኒኦም። እንታይ ኣጋጢሙካ? ኣይ፣ ናሎማዓንቲ ውዕለይ ማይ ነገር ጸላኢ ለይምነየለይ። ሓወይ ሓፍቲ ጨፍጭፎም ንዋ። እማዓንቲ ኣብቲ ቴሌቪዥን ልቶም ህፃናት እንታይ ኢሎም እንተለቕርብዎም ጽቡቕ። እዋ። ኣይኖም ህፃናት። እቶም ናይ ማእኸል ዓዲ ህፃናት። እሺ። ናይ ትግራይ ህፃናት ሲ ከማና ንዓድል ትምህርቲ ከግንዩ እኒአዎም። ተገዲዶም ላብ ጦርነት ክኣትዩ የብሎም እዩ ኢሎም ላወ ሽሮ ክብካትም ውዒሎም። ኣቤት፣ ኣቤት፣ ኣብዚ እኒአኻ ጉድ ዓይኒ። መን ዶ ገዲድዎም እዩ? ኣቦታቶም ደኣ ኮነ ኢለ ገደድዎም። ትምህርቲ ቤት ኣፍሪሶም ህፃውንቲ እናደፈሩስ እንታይ ዝገበሩ ህፃውንቲ እዮም ናብ ቴሌቪዥን እናውፅኡ? ህፃውንቲ ትግራይ ትምህርቲ ቤት ክምለሱ እኒኦም፣ ግዛዕ፣ ግዛዕ። እንታይ እዮም ወደይ ኸርና ወሪዶም ሕዝስ? ምውራዶም እኮ እሞ ለይረአዮም ኣይድወ። ለለ ንሕና ኣብ ዓቐብ ኮይንና እሶም ኣብ ቁልቁል ኮይኖም ስለ ንሪኦም ኣለና እዩ እምበይ ብዙሕ ለኩ ክረአየካ ይኽእል እዩ ትኾንካ። ኣይረአይ። ኣይ፣ ኣነ ግን እታ ትምህርቲ ክኽፈት ልደልይዋ ኣለዉ ግን እንታይ ድመስለኒ ለመሲልኩም? እቶም ዝሰድዎም ኣለዉ ቆልዑሲ፣ እቶም ላብ ጦርነት ኢሎም ዝሰድዎም ኣለዉ ቆልዑስ ማሪኽና ክነምህረሎም ዶ ድልዮም ይኾን? ስማዒ ዶ? ናይ ኣስሊ ሓማታ ኮይነ እዩ እምበይ ጥኑሳት ዝሰዱልና ኣለውስ ኮይናት መዋለዲ ክፍሊ ድማ ኮይኑ? ኣቱም ሰባት። ብሞያ ከምዚ ጌርኩም ተንትናልና እምበይ ናዞም ሰባት እዚኦም ግራ ኣቲና እኒኦ። ጉድ እኮ እዩ። ጉድ ዓይኒ። ኣታ ሰብ ዶ ከምዚ ኢሉ መንገዲ ይጠፍኦ እዩ? ክሻዕ ክንድዚ። ዋይ፣ ዋይ። ሙሴዋ፣ ሓደ እኮ እዩ፣ ሓደ ዕልምልም ኣምቶ ካብኣቶም ዕልምልምማ። ኣቦ ኢልዎም። መንገዲ ዕልምልም በይ ድያ ኢሉ። እ? ኣይ ወዲ ዶ ሒዝካያ ዶ እኒአኻ? ርኪብካ። ሒዞም ኣን በቃ ዕልምልም። ከይመላልኡ ናፍርሒ ሓደ። ብዘይ ምሕረት ቅትል ንዝኾነ ፍጡር ብዘይ ገደብ ሓሱ ሓቂ ንኽመስል። ወይለከ ስብኣይ ዓቢዱ ዓቕሊ ጽበት ስለ ይገብረ ለይብሉ። ኣታ ሞቱ ፈሊጡ ድዩ ክመላለአና ደልዩ? ዋይ። ደረን፣ ደረን። ጉጅለ ባህሊ። እዚኣ ኸ ድሕሪ ዓወት ለላ ጓይላ ድያ ትኾንላ? ሰብ ኣጥፊእኹምስ ከምዚ ኢልኩም ትስዕስዑ? ጽሪት የላይ ድያ? ኣይ፣ ናይ ኣብዚ ክሽነ ጸብሒ ዳ ኹም ትሰርሕላ። መስኮትካ ሃህ ኣቢልካ ከፊትካስ ጽሪት የላይ ድያ ኢልካ ትውግዕ? ኧረ እሞ እዚ በሪ እኮ ዓጽየዮ እኮ እየ ወጺአ ነይረ። ኣታ ወደይ በቃ መስኮት ክፍቶ ነይሩ እሞ መስኮት ወጺኣ ማለት እዩ እምበይ። እታ ደቂ ለንቀለ ዶ ከመይ ኢልካ ክትሓዚ እዋ? ኣደዋይ ኣብዚ ናይ ክላስ እኒኣ። ኤዱ፣ ኸይድኺ ምግቢ ምናምን እማ ቀራርብላ እዛ ቆልዓ። ምግቢ እማ ኣብያትኒ እኮ እያ ካብ ንግሆ ኣይበልዒ እኮ እያ ኢላ። እሱ ኢለ ደባዕሊ ክኸድ። ሱሩ ከምታይ ኣግኒኻያ? ኣብዚ ልየ መንገዲ። ኣረ ቀዲመ ስለ ዝረኣኽዋ እያ እምበይሲ ሪኣትንስ ተሓቢኣ ትሕልፈኒ እኮ እያ ሓሲባ ነይራ። ከመይ ኢልና ኢና ንርድኦ እዩ ዶ ብስሩ? ኣብቲ እቶም ጸላእትና ሓሽሽ ላጥቀሙ እዮም ቆልዑ ለዋግእዎም ኣለዉ ኢሉና ኣለዉ። እታ እዚኣ ለለ ሓቂ ለለ እዚኣ እያ። እንታይ ጉዱ እዩ ዶ? ኣብቲ መሰልጠኒ ኸይዶም ለኮስ ትሕቲ ዕድመ ኢኹም ከይበሃሉስ ዕድሚኦም ላወሰኹ እዮም ዝናገሩ። ልገርም ነገር። ፍሉጥ ደኣ ኾነ ይሱማ። እቲ ምሕራስ ልኸልእዎ ሓረስታይ ኢለ ክስካብ እታ ብሰላም ንሓርሰላ ግዜ ትመጽእ ገና ገና ክቃለሶም እዩ። ከመይ ኢሉ? ኣረ እዞም ካብ ትምህርቲ ለፈናቐልዎ ኣለዉ ተምሃራይሲ ተመሊሱ ልዛ ልመሃረላ ዓዲ ሰላማዊት ትግራይ ልምግባር ሃም ልቃለሲ ሃም ኢሉ እዩ ምሕሳብ ለኣብዮም ኢዶ። የኾነ ሓፍቱ ላደፈሩሉ ሓው ላቐተሉስ ብነብሱ ባርነት ለይፈቱ ህዝብስ ከመይ ኢሉ እዩ ስቕ ኢሉ ክእዘዘሎም ሓሲቦምዎ? ኣታ ሰማዕ የለ ኤዱጓ፣ ሰማዕ የለ። ኣታ ክንደይ ግዜ ውግዕና። ትግራዋይሲ ወይ ጽቡቕ ጌርካሉ እኒኤኻ ከመስግነካ፣ ወይ ለብብእምነቱ ላብ ቤተ እምነቱ ኸይዱ ክጽሊ እዩ ርእሱ ለድንን እምበይ፣ እ? ልጻልኣቱ ኢሉ ባርነት እዩሲ ርእሱ እየድንን እዩ። እሞ ሰማዕ የለ፣ ኩሉ ድፉን እዝኒ እዩ፣ ፊዞ ኩሉ። መን እሞ ይሰምዓካ? ስማዒ ዶ፣ እሳቶም እኳ ለእኩይ ዕላምኦም፣ ካብ ንእሽተይ እስካብ ዓብዪ፣ ካብ ሊቅ እስካብ ደቂቅ፣ ካብ ምሁር ክስካብ መሃይም ተሰብሲቦም፣ ለኣና ከጥፍኡ ሆ ኢሎም ተላዒሎምሲ፣ ንሕና ምእንቲ ህልውናና ካብ እግረ ተኽሊ ክስካብ በዓል ምርኩስ ጠጠው ኢልና ሽምጥና ገቲርና ሃም ንቃለሶምሲ፣ ለይርድኦም ድዩ ኮይኑ እዩ ዶ? እንታይ እዮም ናቦታቶም ለይዝክሩ? ወይ ናቦታቶም። እ? ሕደጎ፣ እቶም ኣቦታቶም ልሞትዎም እሞ ሕደጎም። ወይ ጉድ እኮ እዩ። እቶም ኣቦታቶም ባዕሎም ብህይወት እኒኦ። ይሓመሙ የጾሙ ብህይወት እኒኦ ኣሕዋተይ። ጨኒቑና እኒኦ እኮ እሱ እኮ እዩ። ኣታ ባዕልና ምሂርና፣ ባዕልና ጽላል ኮይንና፣ ባዕልና ወዲዩና። ዋ፣ ኣታ እንታይ እዩ ዝበልዎ እዩ እዚ? ዋ፣ ኣታ ካብ ጎቕ ኣልዒልና ወንበር ኮፍ ኣቢልና፣ ክዳን ከዲንና። ዋ፣ ወይ። ኣረ ፕሮፓጋንዳስ ወያነ መፂኣ የብልዐትኩም፣ ለእገለ ልበሃል ብሄር እያ ክትቐትል መፂኣ ላበሉሲ ጥኑሳተን ህፃውንቲ ኣኪቦም ለስልፍዎም ለውስ ታይ እዩ ኸ ክበሃል እዚ? ዋ። ኣነ እታ ወያነ ልብሉ ጓል ዳይኖሰር ካበይ እያ መፂኣ ኢለ። ኣታ እታ ልፈልጣ ወያነ ከይትኾን። ኣታ እታ ክዳን ለኸደነቶም ወያነ ከይትኾን። ኣታ እታ ዩኒቨርሲቲ ሰሪሓ ለምሀረቶም ወያነ ከይትኾን። ኣታ ጉድ እኮ እዩ። ብጣዕሚ። ሃሪሶም እዮም እኒኦ። ህሩስላ ነቕነቕና ከይንህርስ። ንሳቶም ይሃርሱ ዳሕና፣ ንሕና ንቐፅል ገዛ ዕዮ እኒኤና እዩ ተስፉ። ዋይ ዋይ። ኣኽላብ ይነውሖ ግመል ጉዕዞ ይቐፅል እዩ። ጉዕዞና ንቐፅል ስዑድና። ፅርህወይ ኸይዳ ኸይዳ። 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 ፅሪት ኸይዳ ኣላ። እዛ ደብዳቤ ሓዲጋ ኸይዳ። ውይ ጓለይ፣ ኣተዩ፣ ውይ ኣነ ጓለይ። ላበይ እያ ኸይዳ? እስኻ እኮ ኢኻ ከፊትካዮ ኸይዳ እኒኣ እዚ። ኣይተዓፅዩ ዶ መጀመሪኡ? ልምንታይ ድያ ኣነ ዓፅየያ? ላበይ ኢላ እያ ክትኸድ ሕዚ? እንታይ እያ ኢላ ፅሒፋቶም ሲወልድ? እንታይ እንድዒ? ኮፍ ማል ኮፍ ማል እምብቦ። እንታይ ኢለ ሃም ልፅሕፍ ኣይፈልጢ፣ ግን ካብ ሱቕ ኢለ ልኸድ ይሐሽ ኢለ እየ እሞ በይዛኻትኩም ብዘይ ፍቓድኩም ተሓቢአ ብምኻደይ ከይትቕየሙኒ። ሓደራኹም እንታይ ኮነ ጉዲልና ኣላ ኢልኩም እውን ከይትሓስቡ። ኣነ ሳላኻትኩም ዝሰኣንክዎ ዝጎደለኒ ሃልዩ ይኾንኩ ኸይደ ዘለኹ። ኣዶ ፅርሃ እነይ፣ ኤደን ሓፍተይ፣ ናሁሰናይ፣ ጠስሚ፣ ብፍላይ ድማ ሙሴ ሓወይ። ብቻ ሕዚ ሕሽኒ እዩ። ዋላ መሊኡ ኣይሕወየለይ ተነኣሰ፣ ግን ነቶም ከምዚ ዝገበሩና ኣረሜኔታት ኣብ ካሊእ ከማይ ዝበለት ቆልዓ ከይበፅሑ ገይረ ንኽሰባብሮምን ንኽሕምሽሾምን ዘኽእለኒ ዓቕሚ ግን ኣይስእኒ። ምኽንያቱ ትግራወይቲ እየ። እዚ ዓቕሚ ስለ ዝፈጠርኩምለይ የመስግን። ሰላም ኩኑ። ሰላም የጋንየና። ፅሪቲ። እዚኣ ኢላ ሓዲጋታ ኸይዳ። ላበይ እያ እዚ ኸይዳ ትኾን? ላበይ ክትኸድ እያ? ኣታ ከምኡ ደይትበል እዩ። ኸዚ እቲ ቀደም ኾነ እዩ እምበይ፣ እቲ ኸዝስ መሬት ዓድና ነፃ እዩ እኒኦ። እቶም ንዓልና እዮም እኒኦ፣ ተኣኻ ኾንካ። ዳሕና። ላበይ ኢላ እያ ክትኸድ እዩ እምበይ፣ ኩልና የበን ኣሽቴና ድና ልወፀና። ኩሉ ምርኣይ ለፅቡቕ ዳ ኾነ ብሓደ ወገን። ዳሕና። እዋ ኣታ ውዶ ኢና ዓላ ኣሰራርሓ እኒኦ ኣስቆዱስ ኢልኩም ባ። እንታይ ናይ ደኻ ኩሉ ላዕሊ ተጋሩ ኢና ኢልና። ትምሃር ዳ ኾንቶ ኸይዳ። ዋ፣ ትምሃር ዳ ኾን። ዳሕና፣ ዳሕና ሙሴ እውን። ዋይ፣ እንዴት ትኹን ኣይታይ። ዳሕና። ዋ። ኣይ። እዚኣ ማል ታሪክ ኣቕምጣ፣ ታሪክ እኮ እዩ። ዋ። ኣቕምጣ ማ ዝቆልዓ እዚ ብስምዒት። ሙሴ። ዳሕና። ሕማቕ ወረ ኣየስምዐና እምበይ ዳሕና። ኣሜን፣ ከምኡ እዩ ልበሃል። ለምለም የርግጻ፣ ጽኑዕ የርግጻ እዩ ልበሃል። ዋይ። ዋይ። እንታይ ኣታ? እዛ ቆልዓ እዚኣስ ጥዕና ገና ኣይጸገበትን እያ። ለይትፈልጦ ቦታ እያ። ላበይ ኢላ ኣታ ጭንቀት ኣብ ርእሲ ጭንቀት ይትጸውዕ እዋ። ኸስኻ ደኻ ካብ ውድብ ፈሊጥኻ? ስቕ ዶ ኢሊ? ኣታ ይሰምዑ ግዲ፣ እንታይ እዮም እዚኣቶማ? ሙሴ! ዋ፣ ካሊእ ናዕላ ኣሰራርሓ እኒኦ በቃ። ንሕና ካብ TDF ድዩም ፈቲናያ ብግሊ? ኣይ፣ ንሕና። ክትቃለስ እምበይ ትወርር ይኹን ትኸይዳ። እንታይ ከምዚ ሓዘንከ? ዋ፣ ሊባ። ዝጽቡቕ ለይኮን።